ጥበብ ትኹረት ዛርት ኦፍ ፎከስ ኣብዚ ናይ ጫውጫውታ ዓለም ከመይ ጌርና ብትኹረት ጥራይ ንኹሉ ንዕወት ኣብዛ እንነብራላ ዓለም ኣእምሮና ንምስራቅ ሽሕ ዝዓይነቱ ጫውጫው ይካየዳሉ ካብቲ ኣብ ኢድና ዘሎ ሞባይል ጀሚሩ ክስካብ ኣብቲ ኣብ ከባቢና ዘሎ ማሕበራዊ ጸቕጢ ኩሉ ትኹረትና ንኽሰርቕ ይቃለስ ኣብዚ ዘመን እንሪኦም መብዛሕትኦም ብዙሕ ተኸተልቲ ዘለዎም ሰባት ትኹረትና ሂብና እንከታተሎም ኣብ ህይወትና ምንም ለውጥ ዘየምጽልና ናይ ጫውጫውታ መድረኻት እዮም መብዛሕትኡ ሰብ ብዙሕ ነገራት ሓንሳብ ክገብር ይፍትን ግን ኣብ መወዳእታ ሓንቲ እውን ከይጨበጠ ይተርፍ ኣብ መንጎ እዚ ኩሉ ግን ሓደ ምስጢራዊ ሓይሊ ዘለዎም ሰባት ኣለዉ ንሳቶም ከም ሌዘር ዝበለ ትኹረት ዘለዎም ሰባት እዮም ንሳቶም ዓለም ጫውጫው ክትብል ከላ ንሳቶም ግን ኣብታ ሓንቲ ዕላምኦም ጥራይ ይጥመቱ ትኹረት ማለት ካብቲ ዘይጠቅም ኣይፋሉን ኢልካ ነቲ ዝጠቅም ብሙሉእ ሓይልኻ መሓዝ ማለት እዩ ሎሚ ብኸመይ ትኹረትካ ብምሕላው ንዝኾነ ዕላማ ትጭብጥ ነዞም ዝስዕቡ 5 መሰረታዊ ስልትታት ክንርኢና عند حدا حقيقتا حدا نطبي مبزحتي السب بزح سراح حنساب مسرح كم بالحي يريو اتي حق جن أأمرنا أب حدا جزية نحدا نجر تراي نخسره يو تفتيو اتي عبي فلاسفان باللحن ماركوس أوريليوس كم زيبل أب نفس وكف قاليت كم روماوي وتهدر اتي اب ايد كازلو سراح طراي بتخرت كبرو سلازي كل تمانتي لا حنساب كتحس انت فتينكا كلتين اين زملطخا اتي عابي صقمنا بزح نجر كنغبر مدلاينا ايو تخرت مالت جن كاب 99 زيطقم نجرات رهقا ابتا حنتي وساني تسراح طراي موعل مالتيو حدا صحافي وي حدا نغاداي وي حدا تمهراي أبتي حادة ساعات نحنت جزت راي انت توكيرو وسيتو زدنت يخون انت دا أو كلتا 3 جزات ويك عقلتا 3 عينة مصحاف وعقلتا 3 عينة سرح أو تماسا ساعات كسرح انت فتينو قاب كلن حادي انكي حازة وسيتن زيرو خوينين يسترفا مغناتو كل السب لحنتي ساعات ويك على لحنتي نجر ملء تخرتنا حيمنا أنت سرحنا يا بيتشأنا وزيتو عوتاتكن كون نخل مالتي عند خلتا عوتا معصاو تخرت نم معبال مجمرتا صلاتي تخرتكا كتفلطو مالكا كاب نيوبورت اب مصحفو ديب ورك كم زغلصو عبيت عوتات زمصو بصطتان بعنقتن كاب زسرحو سرحت ايوم اتي عبي سنة طبابኛ ليوناردوس دافينشي حنتي سئلي كسئل كلو نساعتات كاب عالم تفليو ابتي سرحو طراي يطحنيرو اب كبابينا دما حدا سب سرح انا سرحه موبايلو انت تتقيمو عمرو كابتي سرح وصيو نابتي موبايل خيد نابتي سرح كملس دما كال 10 دقائق يوسدلو سلازي سقطا ورق ايو خمس بحال تخرت كان محلاو موبايل كارحيكا مع صقعصو نس رسخا طرح كن ابز ساعات زي حدا ادنا سرح حيزو حدا ادنا موبايل ام نحزلو ساعات مالتيو ابز حاجي زي كافت نسرح سرح لافتنا موبايلنا تخرت الوسدنا مخنياتيو افت موبايلنا نري نغرات قاليو زدنصو تباحيلي مص سبر زينا تباحيلي مص قال سبات كعناتنا تخرت نمسحاب نعااتهم كان خجبرو ودس زيولم لماننتهم لخبرهم لسمهم زي متن سرح حيزهم كمصتلو نحنا جن سرحنا رسعنا تخرت هنا لو خنطمت ناتنا سرحنا في لا جبر خد مالتي سلازي كل كيزي امونغو سرح اتي موبايل كمان خنرحقو ويكع كل كيزي امونغو سرحنا ካልኦት ስራሕና ዘተኣጓጉሉ ሰባትም እንተልዮም ንዓኣቶም ንግዚኡ ካባና ንኽንኣልዮም ብጸባይ ክንገብረለና ማለት እዩ عند 3 ሓይሊ ስሩዕነት ስጊማ ባህር ዘለዎም ሰባት ሓደ ግዜ ካብ ዓለም ይጠፉ እዮም እዚ ንኣዋርሕ ወይ ንዓመታት ካብ መዘናግዒ ርሒቆም ኣብ ሓደ ዓብይ ፕሮጀክት ጥራይ የተኩሩ እቲ ፍሉጥ ተመራማሪ ኣልበርት ኣልስታይን
ዓለም ለኻዊ ግድላት ክፈትሕ ከሎ ኣብቲ ክፍሉ ተዓጽዩ ሰብ ከይርአዮ ንነዊሕ ግዜ ይጸንሕ ነይሩ። ኣብ ባህልና ድማ ምስ ቆልዓ ዝወዓለ ቆልዓ ምስ ብልሒ ዝወዓለ በሊሕ ይበሃል። ትኹረትካ ንምሕላው ምስ መን ትውዕል ኣዝዩ ወሳኒ እዩ። ወለድና ክምስሉ ምስ መን ከም ትውዕል ንገረኒ እሞ መን ምዃንካ ክነግረካ ይብሉ። ሎሚ ድማ መን ምዃንካ ክነግረካስ ኣብ ሶሻል ሚድያ እንታይ ዓይነት ትሕዝቶ ዘለዎ ኮንተንት ትርኢ እዩ እሞ በገዛ ኢድና ኣሽሓት ገንዘብና ሂብና ብዝገዛእናዮ ሞባይልና ትኹረትና ተመቃቂሉ ህይወትና ኣብ ሓደጋ የእትዎ ከይህሉ ኢልና ከነስተውዕል ይግባእ። ኩሉ ግዜ ግዚኦም ዘጥፍኡ ሰባት ኣብ ዝርያኻ እንተሃልዮም ትኹረትካ ክጥፍእ እዩ። ስጊማ ግን ንበይኑ ኮይኑ ሓይሊ ይሃንጽ። ሓደ ስራሕ ክስካብ ዝውዳእ እቲ ዓለም እንታይ ይብል ኣሎ ሸለል በሎ። ምክንያት እስኻ ዘገድሰካ እቲ እስኻ ትሰርሖ ስራሕ እቲ ጽዋሕ ተዓዊትካሉ ኣብ ህይወትካ ዓብይ ውጽኢት ከምጽእ ዝኽእል ሕልምኻን ራእይኻን ከሳኻዕ ዝኽእል ስራሕ እምበር ዓለም እንታይ ትብላ ሰባት እንታይ ገብሩ ለኣኻ ኣይምልከተካን እዩ። ምክንያቱ እሶም ናይ ባዕሎም እንጀራ ይጋግሩ እምበር ናትካ እንጀራ ወይ ናትና እንጀራ ክጋግሩልና ኣይኽእሉን። ስለዚ ኩሉ ግዜ ኣብ ንሰርሖ ስራሕ ትኹረትና እንተ ትገብር ዓብይ ውጽኢት ንረክብ ይብል። ዓንዲ 4 ምጽባይ ዝዓደሎ ትኹረት ብዘይ ትዕግስቲ ትርጉም የብሉን። ብዙሕ ሰብ ሎሚ ጀሚሩ ጽባሕ ውጽኢት ይደሊ። እቶም ንዓለም ዝቕይሩ ግን ንዓመታት ኣብ ሓንቲ ዕላማ ጥራይ ዝጸንዑ እዮም። ዋረን ባፌት ኣብ ሃብቱ ዝሃነጾ ንዓሰርታት ዓመታት ኣብ ሂደት ኩምፓንያታት ጥራይ ብምትኳር እዩ። ንሱ ብዘይ ትኹረት ሃብቲ ክሃነጽ ከም ዘይከኣል ይምህር። ኣብ ዓድና ብዓቢር ትሕዝቲ ከም ዝበሃል ሓንቲ ዕላማ ሒዝካ ምጽናዕ ዓብይ ብልሒ እዩ። እምኒ እንተ ተኸባለለ ሓሰር ኣይክብን ይብሉ። ኩሉ ግዜ ሓሳብካ ካብዚ ናብቲ እንተ ተቐያይርካ ትኹረትካ ይበታትን። ስጊማ ግን ከምቲ ንበይኑ ዝሃድን ተኽላ ነታ ዝመረጽ ግዳይ ክስካብ ዝሕዛ ብትዕግስቲ ይጽበቕ። ስለዚ ትኹረት ማለት ምሕራት ጥራይ ዘይኮነስ ካብቲ ዘይጠቅም ጫውጫውታ ርእስኻ ምክልኻል ማለት እዩ። ኣብዚ ዓለም ዓወት ንትኹረት እያ እትህብ። ንስኻ ኸሎሚ ኣብታ ሓንቲ ዓባይ ዕላማኻ ክንደይ ሰላም ሂብካ ትኹረትካ ዝሰርቕ ዘሎ ቀንዲ ነገር እንታይ እዩ? ኣብ ኮመንት ኣካፍሉና። እዛ ቪድዮ ትኹረት ሂባትኩም ንስኻትኩም ካብቲ ዘለኹምዎ ትኹረትኩም ዝሰርቕ ነገራት ንምምላስ ክትሕግዘኩም ተስፋ ይገብር። ጠቃሚት ኮይና እንተረኺብኩምዋ ላይክ ንማሓዝኩም ሼር ብምግባር ሰብስክራይብ ብምግባር ድማ ቤተሰብ ክትኮኑ ብትሕትና ንሓትት። ሰላም፣ ፍቕሪ፣ ሓድነት ንኹሉ ወዲ ሰብ።